ሓድሽ መድረኽ ተኣታትዮ ኣወዳድቦ ህዝባዊ ኮይኑ ሓያል ቅልጽምና ጠላት ወግኒኑ ሓድነት ናጽነት ሓርነት ንህዝብና። ሰላም ሰላም፣ ከመይ ተምስዩ ዝኸበርኩም ተኸታተልቲ መደብና? ንሎም ኸኣ ንሓደሽቲ ምዕባለታት ምብጻሕ ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭ ኣመልኪቱ ንዝወጸ ጽሑፍ ናባኹም ነብሎ። ስለ ምክትታልኩም ነመስግን። ፕሬዚደንት ኢሳያስ ኣፈወርቂ ብምክትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭ ዝተመርሐ ወተሃደራዊ ጉጅለ ኣብ ቤት ጽሕፈቱ መቐበል ኣጋይሽ ቤተ መንግስቲ ደንደን ተቐቢሉ ኣዘራሪቡ። ካብ ወደባውያን ከተማታት ምጽዋዕን ዓሰብን ተበጊሱ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ዑደት ዘካየደ ብምክትል ኣዛዚ ሓይሊ ባሕሪ ኣድሚራል ቭላድሚር ካሳቶኖቭ ዝተመርሐ ላዕለዋይ ወተሃደራዊ ልኡኽ መንግስቲ ፌደሬሽን ሩስያ ሎሚ 5 ሚያዝያ 2024 ኣስመራ ድሕሪ ምእታዉ ኣብ ሰዓታት ምሸት ኣብ ቤተ መንግስቲ ደንደን ምስ ፕሬዚደንት ኢሳያስ ኣፈወርቂ እውን ደጊሙ ርክብ ከም ዘካየደ ወግዓውያን መርበባት ሚኒስትሪ ዜና ሓቢረን። እቲ ዝተረኽበ ሓበሬታ ክልቲኦም ወገናት ኣብ ዘገድሱ ናይ ሓባር ዛዕባታት ኣተኪሮም ዘተ ከም ዘካየዱ ወሲኹ የረድእ። እዚ ከምዚ ኢሉ ከሎ ኣካል ቃፍላይ መራኽብ ውግእ ሰላማዊ ውቅያኖስ ሩስያ ዝኾነት ፍሪጌት ማርሻል ሻፖሾንኮቭ ኣብ ገማግም ቀይሕ ባሕርን መደበር ሓይሊ ባሕሪ ምጽዋዕ ማሳዋ ናቫል ቤይዝ ናይ ሓሙሽተ መዓልታት ዑደት ድሕሪ ምፍጻማ ሎሚ ናብ ሃገራ ተፋንያ። እዚ ናይ ሎሚ ርክብ ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭ ምስ ፕሬዚደንት ኢሳያስ ኣፈወርቂ ነቲ ትማል 4 ሚያዝያ 2024 ብምክትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭ ዝተመርሐ ላዕለዋይ ወተሃደራዊ ልኡኽ ፌደሬሽን ሩስያ ብጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስን ላዕለዎት ኣዘዝቲ ሰራዊትን ተሰንዩ ኣብ ትካላት መጸገንን ጃላቡ ሓሌብ፣ ሓሌብ ቦት ማኑፋክቸሪንግ ኤንድ ሜንቴናንስ ፕላንት፣ ወደብ ዓሰብ፣ መመስርሒ ዓሳ ቦርዓሶለ፣ ከምኡውን ካልኦት ተዛመድቲ ትሕተ ቅርጺ ኣብ ናኹራ ደቡባዊ ሰሜናውን ዞባታት ቀይሕ ባሕርን ሰፊሕ ዑደት ኣካይዱ ኣስመራ ድሕሪ ምምላሱ እዩ። ካብዚ ርእስቲ ከይወጻና፣ ኣብ መንጎ ህዝብታት ኤርትራን ሩስያን ዘሎ ዲፕሎማስያዊ ዝምድና ብዝያዳ ንምሕያል ዝዓለመ ብጉጅለ ባህሊ ሩስያ ኣብ ሲነማ ሮማ ኣስመራ ምርኢት ቀሪቡ። ብ4 ሚያዝያ 2024 ናብ ከተማ ኣስመራ ዝኣተወት ጉጅለ ባህሊ ሩስያ፣ ኣብ መንጎ ህዝብታት ኤርትራን ሩስያን ዘሎ ዲፕሎማስያዊ ዝምድና ብዝያዳ ንምትርናዕ ዝዓለመ ኣብ ሲነማ ሮማ ድሙቕ ምርኢት ኣቕሪባ። እዚ ከምዚ ኢሉ እንከሎ፣ ቀዋሚት ወኪል መንግስቲ ኤርትራ ኣብ ሕቡራት ሃገራት ኣምባሳደር ሶፊያ ተስፋማርያም ብዓለማዊ ፌደሬሽን ሰላም ፍቕርን ተሸሊማ። ካብ 2000 ዓመተ ምህረት ጀሚሩ ኣብ ክፍለ ሃገር ካሊፎርኒያ ኣሜሪካ ብዶክተር ሆንግ ታኦ ትዘ ዝተመስረተ ፌደሬሽን ሰላምን ፍቕርን ዓለም ንፍቕርን ሰላምን ዕላማ ገይሩ ዝሰርሕ ብዝተፈላለየ መንገዲ ከም ባህላዊ ምልውዋጥን ጽምብላትን ስርዓተ ክብርታት ብምክያድ ከምኡውን ኣብዚ ዓውዲ ኣበርክቶ ንዝገበሩ ወገናት ሽልማት ብምዕዳል ንሰላም ዓለም ዝሰርሕ ትካል እዩ። ዝኸበርኩም ተኸታተልቲ መደብና፣ ንሎሚ ምሸት ዘዳለናዮ ዜና እዚ ክትከታተልዎ ዝጸናሕኩም እዩ። ስለ ምክትታልኩም ነመስግን። ብሩኽ ምሸት።